ሰላም ዝኸበርኩም ተኸታተልቲ ሲኔማ ሰመረ፣ ዕለታዊ ዜና ስፖርት ሒዘልኩም ቀሪበ ኣለኹ። ንምክትታልኩም ብኽብሪ ይዕድም። ሻምፒዮን ክለባት ኤርትራ ማለት እቲ ዝዓበየ ኩዕሶ እግሪ ደቂ ተባዕትዮ ኤርትራ ካብ 27 ሚያዝያ ክሳብ 18 ግንቦት ክካየድ እዩ። ናይ ሎሚ ዓመት ሻምፒዮን ልዑል ግምት ዝተዋህቦን ሓያለ ህልኽ ክረኣዮ ትጽቢት ዝግበረሉ ውድድር ካብ መላእ ሃገር ዝመጻ ሸሞንተ ክለባት ንሃገራዊ ክብሪ ክወዳደራ እየን። ግጥማት ኣብ ክልተ ታሪኻውያን ከተማታት ኣስመራን ከረንን ክእንገድ ኮይኑ፣ ኣብ ክልቲኡ ዞባታት ዝርከቡ ደገፍቲ ድማ ብቐረባ ክዕዘቡ ዕድል ክህብ እዩ። እቲ ኣብ ስታድዩም ኣስመራ ዝካየድ መኽፈቲ ስነ ስርዓት ብኣሽሓት ዝቑጸሩ ደገፍቲ ከምኡውን ሓለፍቲ ስፖርት ክሳተፉ ትጽቢት ይግበር። እቲ መደብ ባህላዊ ምርኢታት፣ ናይ ጋንታ መግለጺታትን ዓቢ ናይ ምጅማር ጸወታን ዝካየድ ኮይኑ፣ ነቲ ፍሉይ ውድድር ክኸውን ትጽቢት ዝግበረሉ ውድድር ድማ ቃና ንምሃብ ክካየድ እዩ። ሻምፒዮን ክለባት ኣብ ኩዕሶ እግሪ ደቂ ተባዕትዮ ኤርትራ እቲ ዝኸበረ ውድድር ብምዃኑ፣ ብሉጽ ናይ ውሽጢ ዓዲ ተውህቦ ኩዕሶ እግሪ ዘርኢ ጥራይ ዘይኮነ፣ ኣብ መንጎ ክለባት ስፖርታዊ ብቕዓትን ዘሐይል እዩ። ሎሚ ዓመት ንመበል 48 ግዜኡ ኣብ ምክያድ ዝርከብ ዙር ኣልፐስ ሰሉስ 22 ሚያዝያ ብካልኣይ መድረኹ ቀጺሉ ውዒሉ። ኣብዛ መድረኽ ድማ ተቐዳደምቲ 178 ኪሎ ሜተር ዝርሕቀታ ውድድር እዮም ኣካይዶም። ነዛ መድረኽ ኣባል ቱዶር ኣውስትራልያዊ ሚካኤል ስቶረር ንውድድሩ ብ5 ሰዓትን 2 ካልኢትን ብምዝዛም ቀዳማይ ኮይኑ ተዓዊቱላ። ፈረንሳዊ ኣባል AG2R ፖል ሴክሳን ወዲ ሃገሩ ሮማን ባርዴትን ብ41 ካልኢታት ድሒሮም ካልኣይን ሳልሳይን ተርታ ሒዞም። ኣብዚ ውድድር ካብ ዝሳተፉ ዘለዉ ኤርትራውያን ተቐዳደምቲ ናሆም ዘርኣይ ዓዲ ሙሳ ብ59 ካልኢት ድሒሩ መበል 19 ተርታ ክሕዝ እንከሎ፣ ኣባል ሊደር ትሬክ ኣማኑኤል ገብረእግዚኣብሄር ድማ ካብ ዕዉት መድረኽ ብ14 ደቂቕን 12 ካልኢትን ድሒሩ መበል 87 ተርታ ሒዙ ሕንጻጽ ረጊጹ። በዚ መሰረት ዕዉት መድረኽ ኣውስትራልያዊ ሚካኤል ስቶረር ብውህሉል ግዜ ማለት ብ8 ሰዓትን 42 ደቂቕን 2 ካልኢትን መሪሕነት ናይዚ ውድድር ተረኪቡ። ናሆም ዘርኣይ ዓዲ ሙሳ ብልዕሊ 7 ደቃይቕ ድሒሩ መበል 35፣ ኣማኑኤል ገብረእግዚኣብሄር ድማ ብልዕሊ 30 ደቃይቕ ድሒሩ መበል 91 ተርታ ተሰሪዑ ኣሎ። ኣብ ናይ ብሉጽ መንእሰይ ናሆም ዘርኣይ ካብ መራሒ ፈረንሳዊ ፖል ሴክሳስ ብ6 ደቂቕን 55 ካልኢትን ድሒሩ ሻሙናይ ተርታ ሒዙ ኣሎ። ዙር ኣልፐስ ረቡዕ 23 ሚያዝያ ብሳልሳይ መድረኹ ኣብ ዝቕጽለሉ ተቐዳደምቲ 145.5 ኪሎ ሜተር ዝርሕቀታ ውድድር ክሽፍኑ እዮም። ሓደ ካብቶም ሰለስተ ብኣርደንስ ክላሲክ ዝጽውዑ ሰለስተ ናይ ክላሲክ ውድድራት ዝኾነ ናይ ሓደ መዓልቲ ውድድር ላ ፍላሼ ዋሎነ ጽባሕ ረቡዕ ኣብ ሃገረ ቤልጁም ንመበል 89 ግዜኡ ክካየድ እዩ። ኣብዚ ውድድር ድማ እቶም ካብ ናይ መድረኽ ውድድራት ሓሊፎም ኣብ ናይ ሓደ መዓልቲ ውድድራት ኣድማዕቲ ዝኾኑ ተቐዳደምቲ ዓለምና ክሳተፉ ምዃኖም ተረጋጊጹ ኣሎ። ኣብዚ ውድድር ድማ ከም ታደይ ፖጋቻር፣ ሬሜኮ ኤቨነፐል፣ ማርክ ሂርሺ፣ ኤንሪክ ማስ፣ ቤን ኦኮነር፣ ኦስካር ኦንሊ፣ ቶማስ ፒድኮክ፣ ኣሌክስ ኣራምቡሩ፣ ማቲያስ ኬልሞንሰ፣ ማግናስ ኮርት፣ ኔልሰን ፓውሎስ፣ ዲያጎ ኡሉሲ፣ ሳንቲያጎ ቡትራጎ፣ ማግናስ ሸፊልድ፣ ፔሎ ቢልባኦ፣ ጉላመ ማርቲን፣ ቲቦ ኒስን ዝኣመሰሉ ስሙያት ተቐዳደምቲ ዓለምና ክሳተፍዎ እዮም። ኣብ ዝሓለፉ 10 ዓመታት ነዚ ውድድር ዝተዓወትሉ ተቐዳደምቲ ምስ እንዕዘብ ድማ፣ እስጳኛዊ ኣሌኻንድሮ ቫልቨርደ ካብ 2014 ክሳብ 2017 ንኣርባዕተ ዓመታት ኣከታቲሉ ነዚ ውድድር ተዓዊትሉ። ቫልቨርደ ኣቐዲሙ ናብ 2006 ተመሳሳሊ ዓወት ኣመዝጊቡ ብምንባሩ፣ ብሓሙሽተ ዓወታት እዚ ውድድር ክብረ ወሰን ብዝሒ ዓወታት ጨቢጡ ዝርከብ ተቐዳዳማይ እዩ። ኣብ 2018፣ 2019 ከምኡውን 2021 ፈረንሳዊ ጁልያን ኣላፊሊፐ ተዓዊትሉ። ኣብ 2020 ስዊዘርላንዳዊ ማርክ ሂርሺ፣ ኣብ 2022 ቤልጁማዊ ዲላን ቲዩንስ፣ ኣብ 2023 ስሎቬንያዊ ታደይ ፖጋቻር፣ ዝሓለፈ ዓመት ድማ ብሪጣንያዊ ስቴፋን ዊልያምስ ነዚ ውድድር ተዓዊቶምሉ። ነዚ ናይ ጽባሕ ውድድር ላ ፍላቼ ዋሎነ ድማ እቲ ወትሩ ኣብ ዝኣተዎ ውድድር ከም ሕጹይ ተዓዋቲ ዝቐርብ ታደይ ፖጋቻር ክዕወተሉ እዩ ተገሚቱ ዘሎ። ስሎቬንያዊ ታደይ ፖጋቻር ነዚ ውድድር ኣብ 2023 ተዓዊትሉ እዩ። ፖጋቻር ናብ ኣርደንስ ክላሲክ ውድድራት ክኣቱ እንከሎ፣ ንሰለስቲኦም ዓወታት ማለት ንኣምስተል ጎልድ ሬስ፣ ላ ፍላቼ ዋሎነን ሌጄ ባስቶኔ ሌጀን ንምዕዋት እዩ ነይሩ። ይኹን እምበር ኣብ ቀዳመይቲ ውድድር ኣርደንስ ክላሲክ ብማቲያስ ኬልሞንሰ ድሕሪ ምስዓሩ ነዚ ክብሪ ኣይክበጽሖን እዩ። ኣቐዲሞም ኣብ ኣርደንስ ክላሲክ ንሰለስቲኦም ውድድራት ክልተ ተቐዳደምቲ ጥራዮም ሃትሪክ ሰሪሖምሉ። ዴቪድ ረበሊን ኣብ 2004፣ ፊሊፔ ጂልበርት ድማ ኣብ 2011። ይኹን እምበር ፖጋቻር ዋላ እኳ ንስሉሳዊ ዓወት ኣይብቃዕ፣ ኣካል ናይ ኣርደንስ ክላሲክ ዝኾነ ክልተ ውድድራት ግን ይተርፍዎ ኣለዉ። ናይ ክላሲክ ውድድር ፍሌቼ ዋለነ ከምኡ ድማ ናይ ሞኒመንት ውድድር ሌጄ ባስቶነ ሌጄ። ፖጋቻር ኣብዚ ዓመት ቀስተ ደመናዊት ማልያ ሻምፒዮን ዓለም ለቢሱ ነዚ ሓደሽ ናይ ውድድር ዓመት ብዓወታት እዩ መዊስዋ። ንዙር ሕቡራት ኢማራት ዓረብ ንስትራንደ ቢያንከ ዙር ፍላንደርስን ክዕወተሎም እንከሎ ኣብ ናይ ሞኒመንት ውድድራት ሚላን ሳን ሬሞ ፓሪስ ሮቤኸን ድማ ኣብ ፖድየም ብምድያብ ዛዚምዎ። ኣብ ነፍሲ ወከፍ ቅድድም ብሽክለታ ዝቕርቦም ውድድራት ዝሳተፍ ብምዃኑ ድማ እቲ ኣብ ኩሉ ብድፍረት ዝኣቱ ተቐዳዳማይ ዝብል ክብሪ ረኺቡ እዩ። ፖጋቻር ኣብ ኣምስተል ጎልድ ሬስ በቲ ልዑል ግምት ዘይተገበረሉ ናብቲ ውድድር ዝኣተወ ዴንማርካዊ ማቲያስ ኬልሞንሰ ድሕሪ ምርትዑ ብዙሓት ኣብ ርእሶም ፖጋቻ ኣብ ዝኣተወ ውድድር ንኻልኣይ ተርታ ዝወዳደሩ ዝነበሩ ተቐዳደምቲ ብዓወት ስኬልሞንሰ ተተባቢዖም ካብ ሕጂ ንደሓር ንቐዳማይ ደረጃ ብምሕሳብ እዮም ክወዳደሩ። ይኹን እምበር ታደይ ፖጋቻር ኣብ ኣምስተል ጎልድ ሬስ ብሰለስተ ምኽንያታት እዩ ተሳዒሩ ይብሉ። ቀዳማይ በቲ ዝነበረ ብርቱዕ ንፋስ፣ ካልኣይ ኣብ ጥርዚ ብቕዓት ዘሎ ኤቨኖፐል ኣብ ድሕሪኡ ብምንባሩ፣ ሳልሳይ ድማ ብድኻም ናይ ዝሓለፈ ውድድራት ምዃኑ እዮም ተንተንቲ ቅድድም ብሽክለታ ንስዕረት ታደይ ፖጋቻር ምኽንያታት ከውፅሉ ተሰሚዖም። ታደይ ፖጋቻ ኣብ ዝሓለፈ ወርሒ ኣብ ሚላን ሳን ሬሞ ኣብ ዝሓለፉ ሰለስተ ሳምንታት ድማ ብዘይ ዕረፍቲ ኣብ ከም ዙር ፍላንደርስ፣ ፓሪስ ሮቤኽን ኣምስተል ጎልድ ሬስን ዝኣመሰሉ ውድድራት ተሳቲፉ። ፖጋቻር ኣብዞም ውድድራት ኣድማዒ ኮይኑ ንምውጻእ ድማ ቀጻልነት ዘይብሉ ናይ ልምምድ እዋናት ከም ዘየካየደ እዮም ቀረብቲ ዝገልጹ። በዚ ምኽንያት ድማ እዩ ኣብ ኣምስተል ጎልድ ሬስ በቲ ዝፍለጠሉ ቁመና ዘይቀረበ ይብሉ። ታደይ ፖጋቻር ካብ ናይ ኣምስተል ጎልድ ሬስ ስዕረት ናብ ጎደና ዓወት ንኽምለስ ናብ ፍሌቼ ዋሎነ ኣቕኒዑ ኣሎ። ኣብዚ ውድድር ንታደይ ፖጋቻር መጥቃዕቲ ኣይከድልዮን እዩ። ምኽንያቱ እታ ዝተረረት ቦታ ኣብዛ ውድድር ኣብ ናይ መወዳእታ ኪሎ ሜትራት ዘላ ተራር ዓቐብ እያ። ዘለዎ ጸዓት ዓቂቡ እንተውዒሉ ምስ ዘለዎ ልዑል ዓቐብ ናይ ምድያብ ዓቕሚ ድማ ሓደ ካብቶም ብቀዳማይ ደረጃ ነዛ ውድድር ክዕወቱላ ዝኽእሎ ብልጫ ዘውህቦ እዩ። ኣብዚ ውድድር ሓላፍነት ታደይ ፖጋቻ ሒዙ ዝኣቱ ኣሜሪካዊ ወዲ ጋንቱ ብራንዶን ማክናልቲ ንወዲ ጋንቱ ፖጋቻር ክፍጸመሉ ዝኽእል መጥቃዕትታት ኣብ ምምካን ልዑል ተራ ክጻወት ክሕተት እዩ። ድሕሪ ካብ ማህረምቲ ምምላሱ ስግኣት ኣብ ውድድር ዝጸንሑ ተቐዳደምቲ ኮይኑ ዝርከብ ሬሜኮ ኤቨኖፖል እውን ኣብዚ ናይ ጽባሕ ውድድር ካብቶም ክዕወቱ ተገሚቶም ዘለዉ ተቐዳደምቲ እዩ። ሬሜኮ ኤቨኖፖል ኣብ ዝሓለፉ ክልተ ናይ ፈለማ ውድድራቱ ናይዚ ዓመት ካብ ፖድየም ዘይጠፍአ ተቐዳዳማይ እዩ። ኣብ ቀዳመይቲ ውድድሩ ናይዚ ዓመት ፒጅል ቀዳማይ ኮይኑ ክዕወት እንከሎ፣ ኣብ ኣምስተል ጎልድ ሬስ ድማ ታደይ ፖጋቻር መጥቃዕቱ ንኽሰናኸል ልዑል ግደ ዝገበረ ተጻዋታይ ነይሩ። ኣብዚ እዋን ቁመኑ መሊሱ ዝርከብ ኤቨኖፐል ኣብዚ ናይ ጽባሕ ውድድር ነቲ ኣቐዲሙ ብታደይ ፖጋቻር ክካየድ ዝጸንሐ መጥቃዕትታት ባዕሉ ክፍልሞ ትጽቢት ይግበር። እዚ ተቐዳዳማይ ኣብ ሕሉፍ ታሪኻዊ ውድድሩ ካብ መጥቃዕቲ ተሰናኺሉ ኣይፈልጥን እዩ። ኣብ መዛዘሚ ናይቲ ውድድር ከምቲ ኣቐዲሙ ዝተገልጸ ተቐዳደምቲ ዓቐብ ደይቦም ኣብ ናይ መወዳእታ ሕንጻ ዝበጽሑ ብምዃኖም፣ ኤቨኖፐል ኣብዛ ውድድር ኣቐዲሙ ብዝገበሮ መጥቃዕቲ ካብቶም ተረባሕቲ ኮይኖም ክወጹ ትጽቢት ዝግበረሎም ተቐዳደምቲ እዩ። ቤልጁማዊ ኢላን ቫን ዊልደር፣ ጀርመናዊ ማክሲሚሊያን ሻሽማን ድማ ኣብ ዓወት ኤቨኖፐል ልዑል ግደ ክጻወቱ ትጽቢት ዝግበረሎም ኣባላት ሶዳል ኩክስቴፕ እዮም። ብሪጣንያዊ ቶማስ ፒድኮክ ሓደ ካብቶም ሕጹያት ዕዉታት ናይዚ ውድድር እዩ። ቶማስ ፒድኮክ ኣቐዲሙ ኣብ ፍሌቼ ዋሎነ ኣርባዕተ ግዜ ዝተወዳደረ ኮይኑ፣ ኣብ ክልተ ኣጋጣሚታት ጥራይ እዩ ውድድሩ ክዛዝም በቒዑ። እቲ ዝበለጸ ደረጅኡ ድማ ኣብዚ ውድድር ኣብ ፋልማይ ስታፊኡ፣ ማለት ኣብ 2021 ዝሓዞ ሻድሻይ ደረጃ እዩ። ቶም ፒድኮክ ኣብ ቀዳሞት ውድድራቱ ናይዚ ዓመት ብሉጽ ቁመናን ዓወትን የንጸባርቕ እኳ እንተነበረ፣ ድሕሪ ኣብ ስትራንደ ቢያንከ ንፖጋቻር ተኸቲሉ ካልኣይ ተርታ ምሓዙ፣ ኣብ ዝሰዓቡ ውድድራት ግን ቀስ ብቐስ እናተዳኸመ ክመጽእ ዝጸንሐ ተቐዳዳማይ እዩ። ይኹን እምበር፣ ፍሌቼ ዋሎነ ንፒድኮክ ካብ ዝምችኡ ውድድራት ብምዃኑ፣ ኣብዚ ውድድር ብውሕዱ ምስ ቀዳሞት ሓሙሽተ ኮይኑ ውድድሩ ክዛዝም ትጽቢት ይግበረሉ። ቶማስ ፒድኮክ ሓደ ካብቶም ብቐጻሊ ካብ ውድድራት ኣርደንስ ክላሲክ ዘይበኮር ተቐዳዳማይ እዩ። ዝሓለፈ ዓመት ንኣምስተል ጎልድ ሬስ ቀዳማይ ኮይኑ ተዓዊቱሉ። ኣብ 2023 ሳልሳይ፣ ኣብ 2021 ድማ ካልኣይ ተርታ ሒዙ። ኣብ ሳልሳይ ውድድር ናይ ኣርደንስ ክላሲክ ዝኾነ ናይ ሞኒመንት ውድድር ሌጄ ባስቶኒ ሌጄ ድማ ኣብ 2023 ተሳቲፉ ሳልሳይ ተርታ ሒዙ ምንባሩ ኣይርስዕን። ዴንማርካዊ ኣባል ሊደር ትሬክ ማቲያስ ኬልሞንሰ ካብ ግምት ብዙሓት ወጻኢ ኣብ ዝሓለፈ መዓልታት ንታደይ ፖጋቻን ሬሜኮ ኤቨኖፐልን ረቲዑ ዕዉት ናይቲ ቀዳማይ ናይ ኣርደንስ ክላሲክ ውድድር ዝኾነ ኣምስተል ጎልድ ሬስ ዝተዓወተ ተቐዳዳማይ እዩ። እዚ ኣብ ኣምስተል ጎልድ ሬስ ዝረኸበ ዓወት ድማ ንቐጸልቲ ውድድራት ፍሌቼ ዋሎነን ሌጄ ባስቶኒ ሌጄን ተወሳኺ ርእሰ ተኣማንነት ክትፈጥረሉ ምዃና ትጽቢት ይግበረሉ። ስኬሌሞንስ ኣብ ፍሌቼ ዋሎነ ክሳተፍ ሎሚ ንመጀመርያ ግዜ ኣይኮነን። ኣብ 2023 ብታደይ ፖጋቻር መዛዘሚ ኣብ ዝረኸበ ውድድር ማቲያስ ስኬሌሞንስ ካልኣይ ተርታ ብምሓዝ ኣብ ፖዲየም ደይቡ ዝነበረ ተቐዳማይ እዩ። እዚ ተቐዳማይ ንኣምስተል ጎልድ ሬስ ብምዕዋቱ ጥራይ ኣይኮነን ኣብ ቁመና ከም ዘሎ ኣመስኪሩ። ኣቐዲሙ ኣብ ኢትዙልያ ባስኪ ካንትሪ ኣብ ናይ ግዜ ሓሙሻይ፣ ኣብ ፓሪስ ኒስ ኣብ ፖዲየም ክድይብ እንከሎ ኣብ ናይ ሓደ መዓልቲ ውድድር ፋውንድሮም ክላሲክ እውን ኣብ ፖዲየም ዘደይቦ ዓወት ቀኒዕዎ እዩ። እዚ ኣብ ጥርዚ ቁመና ከም ዝርከብ ዝንገረሉ ተቐዳማይ ዘለዎ ሓይልን ተመኩሮን ተጠቒሙ ኣብ ፍሌቼ ዋሎነ ተወሳኺ ዓወት ክስንድ ትጽቢት ተገይሩሉ ዝርከብ ተቐዳማይ ይገብሮ። ብሪጣንያዊ ስቴፋን ዊልያምስ ናብዚ ናይ ሎሚ ዓመት ውድድር ዋሎነ ናይ ዝሓለፈ ዓመት ክብሩ ንምዕቃብ ዝኣቱ ዘሎ ተቐዳማይ እዩ። እዚ ተቐዳማይ ኣብዚ ዓመት ኣብ ክልተ ናይ መድረኽ ውድድርን ቁጽሮም ውሑድ ኣብ ዘይኮነ ናይ ሓደ መዓልቲ ውድድራት ተሳቲፉ ዝመጸ ተቐዳማይ እዩ። ኣብ ኣምስተል ጎልድ ሬስ ከይተወዳደረ ናብዚ ውድድር ይኣቱ ብምህላዉ ድማ ቁመንኡ ኣብ ከመይ ደረጃ ከም ዘሎ ክገምገም ዘይከኣለ ተቐዳማይ እዩ። ምስ ምህላው ታደይ ፖጋቻን ሬሜኮ ኤቨኖፐልን ስቴፋን ዊልያምስ ናይ ዝሓለፈ ዓመት ክብሩ ክዕቅብ ኢልካ ደፊርካ ክትዛረብ ከቢድ እዩ። እዚ ተቐዳማይ ኣቐዲሙ ዕዉት ናይዚ ውድድር ኮይኑ ብምንባሩ፣ ነዚ ውድድር ዳግማይ ንምዕዋት እንታይ ቁመና ሒዝካ ክትቀርብ ከም ዘለካ ኣጸቢቑ ዝፈልጥ ተቐዳማይ እዩ። እምበኣርከ ዝኸበርኩም ተኸታተልቲ ሲኔማ ሰመረ፣ ናይ ሎሚ ትሕዝቶና ኣብዚ ንዛዝም። ብምክትታልኩም ኣዝየ የመስግን። ሰላም።